ንግሆ ሓደ ተግባር እንተዝህልወካ ንሱውን ሓንቲ ጭንቁር ዓምስ ህይወታ ምምጋብ እንተዝኸውን እንተትምገባን ኣብ ውዕልኻ ካብ ዝኸፍእ ነገር ከም ዘይጋጥመካ ብምፍላጥ ጥራሕ መዓልትኻ ብሓጎስ ትሕልፎ። ሰላም ፍትዋት ተኻተልተይ ሎማዓንቲ ኸዓ ብዛዕባ ኣገዳሲ ዝኾነ ሽቶኻ ከመይ ጌርካ ተወቅዕ ዝብል ብደንቢ ጌርና ክንዘራረብ ኢና። እስካብ መጨረሻ ምሳይ ጽንሑ። ነዛ ቪድዮ እንድሕር ፈቲኹማ ኸዓ ላይክ ምግባር ጀምሩ። ዘለናዮ ግዜ ንምንባር ኣዝዩ ምቹው ግዜ እዩ። ካብ ዝኾነ ግዜ ንላዕሊ ኣብ ሽቶኻ ንምብጻሕ ዘኽእሉኻ ብዙሓት መማረፅታትን ድልድላትን ኣለዉ። ወዲ ሰብ ኣብ ታሪኽ ሪእዎ ብዘይፈልጥ መልክዑ ሎሚ መማረፅታት ዝተጻበበ ግዜ እዩ። ክትሰርሖም ብእትኽእሎም ኣዝዮም ብዙሓት መማረፅታት ብምህላዎም ምኽንያት ካብዞም መማረፅታት እቲ ዝሓሸ መማረፂ ብምምራፅ ኣብ መዋዕል ህይወትካ ንዝህሉ ዓወት ዝውስን ይኸውን። ኣብዚ ዘመን ከም ዘለዉ ከም መብዛሕትኦም ሰባት እንተዳኣ ኮይንካ ብኣዝዮም ብዙሓት ክትሰርሖም ዝግብኡኻ ነገራት ብውሕድ ግዜን ተወጢርካ ኣለኻ ማለት እዩ። ዘለካ በዝሒ ስራሕ ንምቅላል ደፋእፋእ ክትብል ከለኻ ድማ ተወሰኽትን ሓደሽትን ሓላፍነት ልክዕ ከም ናይ ባሕሪ ማዕበል ካብኡ ናብኡ ምድራቦም ይቕፅሉ። በዚ ምኽንያት ክትሰርሖም ዝግበአካ ኩሉ ስራሕ ንምስራሕ ትጽገም። ኩሉ ግዜ ካብ ሓደ ሓላፍነታትካ ምናልባት ድማ መብዛሕትኦም ናብ ድሕሪት ትተርፍ። ዝጠቕሙና ስራሕቲ ፈሊና ናይ ምፍላጥ ኣድላይነት ኣገዳሲ ዝኾነ ግዜ ዘይህብን ስራሕ ኣቐዲምካ ፈሊኻ ምፍላጥ ቀዳምነት ሂብካ ምስራሕ እቲ ቀንዲ ቁልፊ እዩ። እቲ ኣገዳሲ ነገር ብቕልጡፍን ብጽሬትን ናይ ምስራሕ ብቕዓትን ካብ ካልኦት ዝኾነ ይኹን ዘዕበኻዮ ሞያ ብላዕሊ ኣብ ዓወት ዓብዪ ኣበርክቶ ኣለዎ። ነቲ ስራሕ ብቐደም ሰዓብ ብምቕማጥ ኣገዳሲ ጉዳያት ብቕልጡፍ ምስራሕ ዝኽእል ሓደ ተራ ሰብ ኣዝዩ ብሩህ ካብ ዝኾነ ነገር ግን ኩሉ ግዜ ግዚኡ ትልምታት ምውፃእን ብዙሕ ብምዝራብን ካብ ዝቐትል ሰብ ኣዝዩ ብዙሕ እፅፊ ዝሓሸ ዓወት ይህልዎ። ጭንቁራዕ ከም ኣብነት ነቐምጥ ዝኾነ ኣባሃል ኣሎ። ንግሆ ሓደ ተግባር እንተዝህልወካ እሞ ንሱ እውን ሓንቲ ጭንቁራዕ ምስ ህይወታ ምምጋብ እንተዝኸውን እንተትምገባን ኣብ ውዕለኻ ካብዚ ዝኸፍእ ነገር ከም ዘይጋጥመካ ብምፍላጥ ጥራሕ መዓልትኻ ብሓጎስ ትሕልፎ። ከምዚ ጌርካ ሕሰቦ። ጭንቁራዕ ምብላዕ እቲ ዓብይን ኣዝዩ ፈታኒ መዓልታዊ ተግባርካ እዩ። ብኣንጻር ፈተናታቱ ድማ ግዜኻ ብምውልዋል ክትቀትሎ እትኽእለሉ ተግባር ንሱ እዩ። ብዘደንቕ ኩነታት ግን እታ ጭንቁራዕ እንተተመጊብካያ ኣብ ህይወትካ ዓብዪ ኣወንታዊ ውፅኢት ዝህልዎ ተግባር እዩ። እቲ ናይ መጀመርታ ናይ ጭንቁራዕ ኣብነት እዚ ዝቕጽል እዩ። ክልተ ጭንቁራዓት ክትበልዕ እንተዳ ሃልዩካ ነታ ኣዝያ መሰከፊት ቀዲምካ ብልዓ እያ። እዚ ኣባህላ ብኻሊእ መልክዑ እንትግለጽ ክልተ ኣገደስቲ ተግባራት ክትሰርሕ እንተዳ ሃልዩካ ብቐዳምነት ካብቲ ኣጸጋምን ዓብይን ዝበለጸን ኣገዳስን ዝኾነ ስራሕ ጀምር። ብቕልጡፍ ጀምሮ። ናብ ካልእ ስራሕ ቅድሚ ምሕላፍካ እቲ ስራሕ ክሳብ ዝዛዘም ጽንዓት ንኽህልወካ ንባዕልኻ ስነ ስርዓት ምትሓዝ ከም ማለት እዩ። ነዚ ድማ ልክዕ ክትወፅእ ከም ዘለካ ፈተና ጌርካ ርእዮ። እቲ ሓንቲ ዝቐለለት ተግባር ንኽትጅምር ዝደፋፍኣካ ውሽጣዊ ስምዒት እምቢ በሎ። በብመዓልቱ እቲ ብጣዕሚ ዓብዪ ውሳነ ሕዚ እትሰርሖ ካብኡ ቀፂሉ እትሰርሖን ምዃኑን ዓርስኻ ከይቋረፅካ ዘኻኽሮ። እቲ ካልኣይ ናይ ጭንቁራዕ ኣብነት እዚ ዝስዕብ እዩ። ነታ ጭንቁራዕ ምስ ህይወታ ክትበልዓ ግድን እንተኾይኑ ኮፍ ኢልካ ዓይና ምጥማት ጥቕሚ የብሉን። ናይ ዓወት ቀንዲ ቁልፊ ኣገዳሲ ዝኾነ ተግባርካ ብቐዳምነትን ብንግሆን ናይ ምስራሕ ልምዲ ምዕባይ እዩ። ኩሉ ግዜ ዝኾነ ስራሕ ቅድሚ ምስራሕኻ ንምሕሳብ ነዊሕ ግዜ ከይወሰደልካ ጭንቁራዕካ ተመገብ። ሕዚ ግበሮ። ኣብ ስርሖም ዝለዓለ ተኸፈልቲ ዝኾኑን ብቕልጡፍ ዕብየት ዝረኸቡ ሰባትን ኣብ ዝተገበሩ መጽናዕቲ ከም ዘመላኽትዎ ናይ ተግባር ትኹረት ወይ ድማ ነገራት ብኣጋም ምስራሕ ኣብ ዝሰርሑ ስራሕቲ ብግልፂ ብዝረኣዩን ብዘይቀያየር ባህርያቶም ምዃኑ ተረጋጊጹ። ዕውታት ሰባት ብቐጥታ ናብ ኣገዳሲ ስርሖም ዘምርሑ ከምኡ እውን እቲ ስራሕ ክሳብ ዝዛዘም ብትኹረት ብምሉእ ዓቕሞምን ናይ ምስራሕ ልምዲ ዘዕበዩን እዮም።
ኣብዚ ሕዚ እዋን ኣብ ውሽጢ ብዙሓት ትካላት ዝርአ ፀገም ብኣጋ ካብ ምስራሕ ምጉታት እዩ። ብዙሓት ሰባት ተግባር ምስ ውፅኢት እናዋቕዕዎ ይረኣዩ። ብዙሕ ይዛረቡ፣ መወዳእታ ዘይብሎም ኣኼባታት የካይዱ፣ ጽቡቓት ትልምታት ይውፅኡ፣ ነገር ግን እቲ ትልሚ ኣብ ተግባር የውዕልዎን እቲ ዘድሊ ውፅኢት እውን ኣይመጽእን። ናይ ዓወት ልምዲ ዕቢ ኣብ ህይወትካን ስራሕካን እትረኽቦ ዓወት ዝውሰን ካብ እትዕብዮም ልምድታት ውሽጢ እዩ። ስራሕትኻ ብቐደም ሰዓብ ኣቐምጥ፣ ስራሕትኻ ናይ ምድንጓይ ባህሪ ምውጋድ፣ ኣብ ኣገዳሲ ዝኾነ ተግባር ትኹረት ምግባር፣ ክትዕብዮም ዝግበአካ ኣካላውን ኣእምሮውን ዓቕምታት እውን ዕቢ። እዚ ልምዲ እዚ ብልምምድን ድግግምን እትመሃሮን ሓደ ግዜ ኣብ ውሽጢ ናይ ሕቡእ ኣእምሮ ወይ ከዓ ሳብኮንሽስ ማይንድ ክፍሊ ውሽጢ ድሕሪ ምሕታሙ ዘላቒ ባህሪ ምዃኑ ይተርፍን። ድሕሪ ልምዲ ምዃኑ ድማ ንምትግባር ዘይከብድን ዝተዋሃደን ይኸውን። ኣገዳሲ ስራሕ ናይ ምጅማርን ምዝዛምን ልምዲ ቅልጡፍን ዝለዓለ ጥቕሚ ኣለዎ። ኣገዳሲ ስራሕ ብምስራሕ ኣእምሮኣውን ስምዒታውን ርውየት ትረክብ። ሕጉስን ዕውትን ከም ዝኾንካ እውን ንኽስምዓካ ይገብር። ሓደ ኣገዳሲ ተግባር ብዝሰርሕካ ቁፅሪ ዝለዓለ ምንቅስቓስ ዓርሲ እምነትን ሓይልን ይስምዓካ። ሓደ ኣገዳሲ ስራሕ ምዝዛም ኣብ ውሽጢ ሓንጎል ኢንዶርፊን ዝተባሃለ ሆርሞን ክምንጭው ይገብር። እዚ ሆርሞን ዝበለፀ ኣወንታዊ ኣተሓሳስባ ንኽህልወካ ዓርሲ እምነትካ ንኽውስኽን ናይ ፈጠራ ዓቕምካ ንኽበረታታዕን ይገብር። እምበር ከስ ክቡራት ተኸታተልተይ ናይ ሎማዓንቲ ቪድዮና እዚ ይመስል ነይሩ። እንድሕር ዳ ፈቲኹምዎ ላይክ ምግባርን ናብ ዩቲዩብ ቁም ነገር ክትሪኡ ትመፁ ከዓ ሰብስክራይብ ምግባር ከይትርስዑ። ሰላም